ንመምህሩ ክቐትል ዝፈተነ ወዲ 15 ዓመት ተማሃራይ ኣብ ትሕቲ ቀይዲ ንመርመራ ክጸንሕ ቤት ፍርዲ ወሲኑ። መራሕ መንግስቲ ሽወደን ስቴፋን ሎቨን መዝነቱ ክሓድግ ከም ዝወሰነን ኣብ ክንድኡ እቲ ሰልፊ ሓደሽቲ ሕጹያት ከቕርብ ከም ይዘራረብ ከም ዘሎ ተሓቢሩ። ሰላም ዝኸበርኩም ተኸታተልቲ መደብ፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ ዓርቢ 23 ነሓሰ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ጀሚርና ኣለና። ምስ ኩሎም መሳርሕተይ ኣብ ስቱድዮ ናብ ዝርዝር ዜና ዝመርሓኩም መሓር ኣብርሃም እየ። ቅድሚኡ ግን በዚ ዝስዕብ ንግዳዊ መወዓውዒ ኣቢልና ናብ ዝርዝር ዜና ክመርሓኩም እየ። ከምቲ ልሙድ ምሳና ጽንሑ። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ኣብ መወዳእታ ናይዚ ዝሓለፈ ሰሙን ኣብ ኤስሎቭ ዝተባህለ ከተማ ሽወደን ወዲ 15 ዓመት ዕድሚኡ ተምሃራይ ንመምህሩ ብኻራ ምጥቅዑ ተኸቲሉ ዝሰዓበ ዘሰንብድ ኣጋጣሚ ሎሚ መዓልቲ ንተወሳኺ ምርመራን ሕጋዊ መስርሕ ንምምላእ ተባሂሉ እቲ ትሕቲ ዕድመ መንእሰይ ኣብ ትሕቲ ቀይዲ ፖሊስ ክጸንሕ በቲ ተኸሲሱሉ ዘሎ ፈተነ ቅትለት ነፍሲ ስለምንታይን ብኸመይን ዝብሉ ሕቶታት ንምምላሽ ኣብ ትሕቲ ቀይዲ ክጸንሕ ቤት ፍርዲ ወሲኑ ኣሎ። ይኹን እምበር እቲ መንእሰይ ምስ ጠበቕኡ ብምዃን እቲ መጥቃዕቲ ከም ዝፈጸሞ እኳ እንተኣመነ፣ እቲ ተጠርጢሩሉ ዘሎ ፈተነ ቅትለት ግን ነጺግዎ ከም ዘሎ ሓቢሩ። ኣኽባር ሕጊ ሽወደን እቲ መንእሰይ ኣብዚ ትሑት ዕድሚኡ እዋን ስለምንታይ ነቲ መጥቃዕቲ ከም ዝፈጸሞ ኣብ ዝተሓተተሉ እዋን፣ ጠበቓ እቲ ቆልዓ ነቲ መጥቃዕቲ ብዝፈጸመሉ እዋን እቲ መንእሰይ ኣብ ከቢድ ስነ ኣእምሮኣዊ ጭንቀት ከም ዝነበረ ብምባሉ፣ ኩነታት ጥዕና ስነ ኣእምሮ እቲ መንእሰይ ክምርመር ቤት ፍርዲ ኣዚዙ ከም ዘሎ ክፍለጥ ተኻኢሉ። ሰበ ስልጣን መንግስቲ ሽወደን ኣብቲ ቤት ትምህርቲ ሎሚ ምብጻሕ ብምክያድ ንሰራሕተኛታትን ኣብ እዋን እቲ ሓደጋ ንሓድሕዶምን ንተምሃሮ ንወለድን ንምጽንናዕ ዘርኣይዎ ሞያውን ሰብኣውን ሓገዛት ከም ዘመስገኑ እውን ክፍለጥ ተኻኢሉ ኣሎ። እዚ ዘይልሙድ ገበን ተምሃራይ ኣብ ልዕሊ መምህሩ ንመላእ ሃገር ዓብዪ ሻቕሎት ፈጢሩ ከም ዘሎ ዝተፈላለዩ ጸብጻባት ኣረጋጊጾም። ቀዳማይ ሚኒስተር ሽወደን ኣቶ ስቴፋን ሎቨን ኣብ ዝቕጽል ወቕቲ ቀውዒ ኣብ መዝነቱ ክሰናበት ምዃኑ ገሊጹ ክብል ማዕከን ዜና ተተ ኣብ ዝዘርግሖ ሓበሬታ ኣረጋጊጹ። እዚ ትማሊ ዝተሰምዐ ዜና ዝውሰድ ዘሎ ውሳነ ከቢድ እኳ እንተኾነ ቅኑዕ ውሳነ እዩ ክብል እቲ ቀዳማይ ሚኒስተር ኣብቲ ዝሃቦ ሓበሬታ ኣነጺሩ። ኣቶ ስቴፋን ሎቨን ኣብቲ ኣብ ሩኖ ክሩስጎርድ ኦክሽባርያ ኣብ ዝገበሮ ናይ ክረምቲ መደርኡ ብዛዕባ ክሊማ ገበናት ሰብኣዊ ሓገዛትን ኣመልኪቱ ድሕሪ ምዝራቡ፣ ነዚ ንብዙሕ ሰልፍታት ሃንደበት ዝኾኖም ፖለቲካዊ ውሳነ ከም ዘመሓላለፈን ኣብ ዝቕጽል ዓመት ኣብ ዝካየድ ሓፈሻዊ ምርጫ ሃገራዊ ሽወደን ሰልፊ ሶሻል ዴሞክራት ካልእ መራሒ ሰልፊ ሒዙ ክወዳደር ምዃኑ ኣቶ ስቴፋን ሎቨን ኣብ መደርኡ ሓቢሩ። ኣቶ ስቴፋን ኣብቲ ካብ 3 ክሳብ 7 ሕዳር ዝካየድ ናይ ሰልፊ ሶሻል ዴሞክራት ጠቕላላ ጉባኤ ካብ መሪሕነቱ ክሰናበትን ንዕኡ ዝትክእ ድማ ክምዘዝ ምዃኑን ትጽቢት ይግበር። ብድሕሪ እዚ ድማ ካብ መዝነቱ ቀዳማይ ሚኒስትር ንኽእለ ናብ ባይቶ ሽወደን ጠለብ ከቕርብ ምዃኑ ትጽቢት ዝግበር ኮይኑ፣ ነዚ ፖለቲካዊ ውሳነ መራሕ መንግስቲ ተኸቲሉ ኣብ ሰልፉ ዘለዋ ኩለን ኣባላት ደቂ ኣንስትዮ ሰልፊ ሶሻል ዴሞክራት ናይ ስቴፋን ሎቨን ምግዳፍ መዝነትን ኣቦ ወንበርነትን ተኸቲሉ መተካእትኡ ጓል ኣንስተይቲ ክትከውን ኣለዋ ብምባል ሓድሽ ጠለብ ኣቕሪበን ከም ዘለዋ ሎሚ ዝወፀ ሓበሬታታት ኣመልኪቶም ኣለዉ። ኣብቲ ኣብ ቀርኒ ኣፍሪቃ እንዳተሓላለኸ ዝኸይድ ዘሎ ግጭትን ሰብኣዊ ቅልውላውን ሃገረ ኢትዮጵያ ብምቕጻል ኣብቲ ውግእ ዘጋድድ ኩነታት ይቕጽል ከም ዘሎ ካብቲ ዞባ ዝወፁ ዘለዉ ሓበሬታታት ኣረጋጊጾም። ድሕሪ እቲ ንቅልውላው ኢትዮጵያ ሰላማዊ ፍታሕ ክግበር ከም ዘለዎ ዝቐረበ ምሕጽንታ ዋና ጸሓፊ ውድብ ሕቡራት ሃገራት ተኸቲሉ፣ መንግስቲ ፈደራል ኢትዮጵያ ኣብ ወርሒ መስከረም ሃገራዊ ዋዕላ ክትግበር ምዃኑ ቤት ጽሕፈት ቀዳማይ ሚኒስተር እታ ሃገር ኣፍሊጡ ኣሎ። ማዕከን ዜና ብሉምበርግ ኣብ ከተማ ኣዲስ ኣበባ ኣብ ዘመሓላለፎ ሓበሬታ፣ መርሓ ሕንጻጽ ናይቲ ሃገራዊ ዋዕላ እዚ ሒዝናዮ ዘለና ወርሒ ነሓሰ ከይተዛዘመ እንከሎ ንህዝቢ ቅሉዕ ከም ዝኸውን ኣፍሊጡ። ብድሕሪኡ ዝስዕብ ቅርጽን ናይ ግዜ መቓንን ምዃኑ እውን ክፍለጥ እንከሎ፣ ኣብቲ ሃገራዊ ዋዕላ ዝሳተፉ ፖለቲካውን ውድባትን ፖለቲካውን ምንቅስቓሳትን ዝርዝር ኣስማት ግን ኣብቲ ዝተዋህበ መግለጺ ኣይተጠቕሰን። ኢትዮጵያ ናብ ምሉእ ውድቀት ንኽትኣቱ ኣብ ገማግም ኣብጺሕዋ ዘሎ ኣብ ትግራይ ዝካየድ ዘሎ ግጉይ ኲናት ምዃኑ ብሩህ ኣብ ዝኾነሉ እዋን፣ ሓይልታት ትግራይን ፈደራላዊ መንግስትን ናብ መኣዲ ዘተ ከም ዘይቀርቡ በብወገኖም እንዳገለጹ ከም ዝኾኑን፣ ምስዚ ብዝተኣሳሰር ከኣ ኣብቲ ብዙሕ ወተሃደራዊ ኢትዮጵያን ምልሻ ኣምሓራን ብብዝሒ ዝሞትሉ ከም ዘለዉ ዝንገር ዘሎ ውግእ ብዝሓየለ ደረጃ ኣብ ክልል ኣምሓራን ዓፈርን ይካየድ ከም ዘሎን፣ ጎኒ ጎኒ ናይዚ ከኣ ኣብ ደቡባዊ ኢትዮጵያን ማእከላይ ግዝኣት ኦሮሞን ብነጻ መውጽኢ ሓራ ናይ ኦሮሞ ሓይልታት ዝካየድ ዘሎ ውግእ እውን ይቕጽል ከም ዘሎ ኣብዚ ሰሙን እዚ ዝወጹ ዘለዉ መግለጽታት ኣፍሊጦም ኣለዉ። እዚ ከምዚ ኢሉ እንከሎ፣ ኣመሓዳሪ እቲ ኣሜሪካዊ ትካል ዓለም ለኻዊ ግብረ ሰናይ ዩኤስኤይድ ዝኾነት ሳማንታ ፓወር፣ ሓይልታት ትግራይ ተጻብኦታት ከቋርጹን ካብቲ ሒዞሞ ዘለዉ ቦታታት ክልላት ዓፋርን ኣምሓራን ክወጹ ዳግማይ ከም ዝጸውዐት፣ ሳማንታ ፓወር ኣብ ትዊተር ኣብ ዘመሓላለፈቶ መልእኽቲ፣ ሓለፍቲ መንግስቲ ትግራይ ካብቲ ሒዞሞ ዘለዉ ናይ ክልላት ኣምሓራን ዓፈርን ወጺኦም ናብ ዘተ ምእታው ድሌት መንግስቲ ኣሜሪካ ከም ዝኾነ ገሊጻ ኣላ። እታ ሓላፊት ከም ዝሓበረቶ፣ እቲ መንግስቲ ትግራይ ወይ ከኣ ሓይልታት ትግራይ ዝፍጽምዎ ዘለዉ መጥቃዕትታት ነቲ ግጭት ንስቓይ ህዝቢ ኢትዮጵያ ዘናውሕ እዩ ከም ዝበለትን፣ ኣብታ ኣብ ኣሽሓት ሓደጋን ዓጸቦ ተቓሊዖምላ ዘለዉ ክልል ትግራይ ዘለዉ ትካላት ረድኤት ዩኤስኤይድ ከኣ ካልኦት ትካላት ሰብኣዊ ሓገዝን ኣብ ትግራይ ዘሎ መኽዘን ናይ ረድኤት ጥርሑ ተሪፉ ክበሃል ብዝኽእል ደረጃ በጺሑ ከም ዘሎ ኣብቲ ዝሰደደቶ መልእኽቲ ኣመልኪታ። እዚ ሕጽረት ረድኤት መግቢ ዘይምህላዉ ዘጋጠመ ዘይኮነስ፣ መንግስቲ ኢትዮጵያ መገዲ ኣየርን ካልኦት መስመራትን ሓዊሱ ንሰራሕተኛታት ረድኤትን ቀረብን ብምትዕንቓፍን ብምእጋድን ተፈጢሩ ዘሎ ክትብል እውን ከሲሳ ከም ዘላ ይንገር። መንግስቲ ኢትዮጵያ ግን ኮነ ኢሉ ሰብኣዊ ረድኤት ዓጽዩ ንዝብል ክሲ ናይታ በዓልቲ ስልጣን ከም ዝነጸጎን፣ ወሃቢት ቃል ቀዳማይ ሚኒስተር ፈደራላዊ መንግስቲ ኢትዮጵያ ብሌኒ ስዩም ንጋዜጠኛታት ኣብ ዝሃበቶ ሓበሬታ፣ ኩነታት ጸጥታ ቀዳምነት ዝወሃቦ ስለ ዝኾነ፣ ብኩነታት ጸጥታ ተዓናቒፉ ከም ዘሎ እንተዘይኮይኑ፣ መንግስቲ ኢትዮጵያ ኮነ ኢሉ ረድኤት ከም ዘይዓንቀፈ ተዛሪባ። ይኹን እምበር፣ ኣብ ትግራይን ኣብ ካልእ ቦታታትን ዝንቀሳቐሱ ናይ ረድኤት ትካላት ግን፣ ሰራዊት ኢትዮጵያን መንግስቲ ኢትዮጵያን ብዘየድሊ ቢሮክራሲ ንረድኤትን ናይ ረድኤት እኽሊ ዝጸዓና መካይንን ኣብ መገዲ ይተዓናቐፋ ከም ዘለዋ ክሕብሩ ከም ዝጸንሑ ይዝከር። ካብ ሃገረ ፈረንሳ ናብ ሃገረ እንግሊዝ ብመንገዲ መትረብ እንግሊዝ ኣቢሎም ብሰለስተ ንኣሽቱ ጀላቡ ተጻዒኖም ክሰግሩ ዝፈተኑ ካብ ዝነበሩ 102 ስደተኛታት ጀላብኦም ብማዕበል ተገፊዐን ናብ ደቡብ ገጸን የምርሓ ካብ ዝነበራሉ እዋን ብፈረንሳዊ መድሕን ባሕሪ ክድሕኑ ከም ዝኸኣሉ፣ ኩሎም ድማ ናብ ሓለዋ ፖሊስ ዶባት ፈረንሳ ከም እተረከቡ ተገሊጹ ክብል ማዕከን ዜና ተተ ኣረጋጊጹ። ኣብዚ ዓመት እዚ ቁጽሪ ናይቶም ብመገዲ ባሕሪ ኣቢሎም ናብ ሃገረ እንግሊዝ ክኣትዉ ዝፈተኑ ስደተኛታት ልዑል ምንባሩ ዝገለጸ እቲ ጸብጻብ፣ ክሳብ 31 ሓምለ ብዝነበረ ግዜ ሰብ መዚ ፈረንሳ 12,000 ፈተነታት ከም ዝመዝገቡ ክግለጽ እንከሎ፣ ምስቲ ኣብ ዓመት 2020 ዝነበረ ቁጽሪ ክነጻጸር እንከሎ ብሰለስተ ዕጽፊ እቲ ፍልሰት ከም ዝዓበየ ኣረዲኦም ኣለዉ። ኣብ ኣዳራሽ ክታበት ኦሞል ብሰንኪ ዘጋጠመ ናይ ኤሌክትሪክ ምቁራጽ 800 ዝኣክል ብልቃጥ ክታበት ካብ ጥቕሚ ወጻኢ ኮይኑ ተባሂሉ ከም ዝዓነወ ንጸብጻብ ሬድዮ እቲ ከባቢ ብምጥቃስ ማዕከን ዜና ተተ ኣረጋጊጹ። እቲ ዘጋጠመ ምቁራጽ ናይ ኤሌክትሪክ ሓደ መንነቱ ዘይተፈልጠ ሰብ ናብ መቆጻጸሪ ክፍሊ ኤሌክትሪክ ኣትዩ ነቲ መወልዒ ከም ዘጥፍኦ ፖሊስ ከም ዘረጋገጹ ክፍለጥ ተኻኢሉ ኣሎ። ክሳብ ሕጂ መን ከም ዝፈጸሞ ወይ ድማ ስለምንታይ ኤሌክትሪክ ከም ዝቋረጽ ተገይሩ ንዝብሉ ሕቶታት ግን ፖሊስ ኣብ ምርመራ ይርከቡ ከም ዘለዉ ተፈሊጡ። እቲ መወልዒ ናይ ምጥፋእ መስርሕ ኮነ ኢልካ ብልቃጥ ክታበት ንምዕናው ተባሂሉ ዝተፈጸመ ኮይኑ እንተ ደኣ ተረኺቡ እቲ ሰብ ብገበን ክሕተት ከም ዝኽእል ፖሊስ እቲ ከባቢ ገሊጹ ኣሎ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ጸብጻብ ኩነታት ኣየር እዚ ሰሙን ናብ ሓጸርቲ ዜናታት ከሰጋግረኩም እየ። ኣይተርሕቑ፣ ምሳና ጽንሑ። ኣብ ሃገር ሩስያ ኣሊስያ ቶፕላኮቫ ዝተባህለት ጓል 9 ዓመት ሕጻን ናብ ዩኒቨርሲቲ ዝእቱ መምዘኒ ስለ ዝረኸበት ናብ ዩኒቨርሲቲ ሞስኮ ኣትያ ክብል ጸብጻብ ዘ ታይምስ ዝተባህለ መርበብ ሓበሬታ ተጠቒሱ ዝተዘርግሐ ዜና ሓቢሩ። ኣሊሳ ኣብ ዝኾነ ይኹን ቤት ትምህርቲ ዘይተማህረት ሕጻን ኮይና፣ ስድራ ቤታ ጓል 4 ዓመት እንከላ ጀሚሮም ኣብ ገዛ ክምህርዋ ከም ዝጸንሑ እዩ ዝግለጽ ዘሎ። ንሳ በኹሪ ገዛ ምዃናን ምስ ሽዱሽተ ካልኦት ኣሕዋታን ኣሓታን ኮይና ድማ ኣብ ገዛ ዝተማህረት ምዃና እቲ ሓበሬታ ኣረጋጊጹ። ኣብ ገዛ ኮይና ናይ ቀዳማይ ደረጃ ትምህርታ ብምዝዛም ኣብ ዩኒቨርሲቲ ናይ ሳይኮሎጂ ኮርስ ንምውሳድ ተመዝጊባ ከም ዘላን፣ ኣሊሳ ኣብ ሃገረ ሩስያ እታ ዝነኣሰት ተማሃሪት ዩኒቨርሲቲ ኮይና ክብረ ወሰን ኣብ ዓለም ክትሕዝ ክኢላ ከም ዘላ እውን እቲ ጸብጻብ ኣረጋጊጹ። ዝሓለፈ ቀዳም ሰብ መዚ ማሌዥያ ነታ ብዘይ ፍቓድ ኣብ ገማግም ማሌዥያ ዝዓሸገት መርከብ ኣብ ትሕቲ ቀይዲ የእትዮማ ድሕሪ ምጽናሕ ነጻ ከም ዝተለቐቐት ማዕከናት ዜና ሓቢሮም። እቶም ካብ 28 ክሳብ 58 ዓመት ዝዕድሚኦም 20 ተሳፈርቲ ዝጸዓነት መርከብ ካብ ኖርወይ፣ ሩስያ፣ ላቲቭያ፣ ፊሊፒንስ ዝመጹ ምዃኖም ኣፈኛ እቲ ማሌዥያዊ በዓል መዚ ወሲኹ ገሊጹ። ነታ መርከብ ዝውንን ኩባንያ መራኽብ ኖርወይ ሶልቫንግ ንወኪል ዜና ኤንቴበ ኣብ ዝሃቦ ሓበሬታ፣ እቲ ዝተፈጥረ ሽግር ተፈቲሑ እታ ጃልባ ናጻ ምውጻኣ ኣረጋጊጹ ኣሎ። ይኹን እምበር፣ ሰብ መዚ ማሌዥያ ነታ ጃልባ ምሓዞም ከም ዘገረሞ ዋና ኣካያዲ ስራሕ ኤድዊን ኣንደርሰን ካብ ኦስሎ ሓቢሩ ኣሎ። ኣብቲ ቦታ ልዕሊ ሰለስተ ግዜ ተቐልቂልና ከም ኔርና ኢና ዝበለ እቲ በዓል መዚ፣ ነዚ መግበሪኦም ዝኾነ መብርሂ ከም ዘይሃብዎም እቲ ትካል ሓቢሩ ከም ዘሎ ተፈሊጡ። ሰባት ካብ መዕረፎ ነፈርቲ ካቡል ናይ ምጉዕዓዝ መስርሕ ብናህሪ ይሳለጥ ምህላዉ ፕረሲደንት ኣሜሪካ ጆ ባይደን ገሊጹ። ጉጅለ ጣሊባን ብ15 ነሓሰ ንኣፍጋኒስታን ድሕሪ ምቁጽጻሮም ካብታ ሃገር ክወጹ ናይ ዝደልዩ ሰባት ቁጽሪ ብኣሽሓት ክውስኽ ምጽንሑ ኣገልግሎት ዜና ቢቢሲ ሓቢሩ። ዛጊት 28,000 ኣፍጋኒስታናውያን ካብ መዕርፎ ነፈርቲ ካቡል ከም ዝገዓዙ ክግበር እንከሎ፣ እቲ መስርሕ መንግስቲ ኣሜሪካ ብግቡእ የሳልጦ ከም ዘሎ ፕረሲደንት ጆ ባይደን ሓቢሩ። ክሳብ ዕለት 31 ናይዚ ሒዝናዮ ዘለና ወርሒ ኩሎም እዞም ክወጹ ዝደልዩ ሰባት ብምጉዕዓዝ ኣብ ትሕቲ ጸቕጢ ምህላዉ እውን ክሕበር እንከሎ፣ እዚ ናይ ግዜ ገደብ ክናዋሕ ምስ መራሕቲ ካልኦት ሃገራት ኣብ ዝርርብ እኳ እንተጸንሐ፣ ተስፋ ካብዚ ዝተባህለ ግዜ ከይንሓልፍ እዩ ዝብል ባይደን ወሲኹ ኣመልኪቱ ኣሎ። 18 ናይ ንግዲ ነፈርቲ ኣሜሪካ ኣብ ምጉዕዓዝ እዞም ኣፍጋኒስታውያን ክውዕላ ምዃነን ከኣ ናይ ምክልኻል ኣሜሪካ ቤት ጽሕፈት ፔንታጎን ሓቢሩ። ዛጊት ብሰንኪ ካብ መዕርፎ ነፈርቲ ካቡል ወጻኢ ዘሎ ጸቕጢ 20 ሰባት ምሟቶም ሓደ በዓል መዚ ኔቶ ንሮይተርስ ሓቢሩ ከም ዘሎ እውን እቲ ሎሚ ዝተዘርግሐ ሓበሬታ ኣረዲኡ። ኣብ መንጎ እቶም ደሃዮም ካብ ዝጠፍእ ኣስታት 52 ስደተኛታት ሓንቲ ዝነበረት ሰበይቲ ኣብ ከባቢ ደሴታት ካናሪ ኣስታት 220 ኪሎ ሜትር ርሕቀት ኣየር ተመሊኣ ኣብ እትንሳፈፍ ንእሽተይ ጃልባ ተረኺባ ከም ዘላ ናይቲ ከባቢ ሰብ ኣድሕን ሰበ ስልጣን ሓቢሮም። በቲ ከባቢ ትሓልፍ ኣብ ዝነበረት ናይ ንግዲ መርከብ ዝጓዓዙ ሰባት ከም ዝረኸብዋን ሰራሕተኛታት እዋን ሓደጋ ሕክምና ናብ እትረኽበሉ ቦታ ከም ዝወሰድዋን እውን ክፍለጥ ተኻኢሉ ኣሎ። ኣብ ገማግም ባሕሪ ኣስከሬን ክልተ ሰባት ዝተረኽበ ኮይኑ፣ ኣብ ጉዕዞኦም ልዕሊ 50 ስደተኛታት ከም ዝነበሩ እታ ሰበይቲ ንሰብ መዚ ኣብ ዝሃበቶ ቃል ኣፍሊጣ። እታ ብሓሙስ ዝተረኽበት ሰበይቲ ናብ ሆስፒታል ዝተወስደት ኮይና፣ ብሓያል ጽምኢ ማይ ከም ዝተሃሰየት እውን ተሓቢሩ ኣሎ። ብፍላይ ኣብዚ እዋን እዚ ብማእከላይ ባሕሪ ኣቢሉ ናብ ኤውሮጳ ዘሕልፍ መስመራት ፈታኒ እናኾነ ብምምጽኡ፣ ብዙሓት ነቲ ኣብ ደሴታት ካናሪ ዝወስድ መገዲ ይጥቀሙ ስለ ዘለዉ፣ እንተኾነ ግን ሰራሕተኛታት ሰብኣዊ መሰላት እቲ መንገዲ ኣዝዩ ሓደገኛ ናይ ስደተኛታት ህይወት ዘጥፍእ ዘሎ መገዲ እዩ ክብሉ ነቲ መስመር ከም ዝገልጽዎ እቲ ዝተፈነወ ዜና ኣረጋጊጹ ኣሎ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና እዚ ስጋብ ሕጂ ክትከታተልዎ ዝጸናሕኩም እዮም። ንምክትታልኩም እንዳመስገንኩ፣ ኣብ ዝመጽእ ዘሎ ረቡዕ ብተመሳሳሊ ናይ ዜና መሰናድኦ ስጋብ ንራኸብ፣ ንሎሚ በዚ ወዲአ ኣለኹ። ልዋም ምሸት።